ኣሰላሙ ዓለይኩም ወረሕመቱላሂ ወበረካቱ። የኽ ተፂፋኒ። የኽ፣ የኽ፣ የኽ ተፂፋኒ። لخلفنا، لخلفنا. ዘሙዕ፣ ዘሙዕ። ተኽተልናኒ፣ ተኽተልናኒ። የኽፍሩ፣ የኽፍሩ። ኸለዐ፣ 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 ኸለዐ። ለዙብ፣ ለዙብ። ተተዓዚና፣ ተተዓዚና። ተላአመት፣ ተላአመት፣ ተላአመት። እርስፉ፣ እርስፉ። ተሰኸርቱማ፣ ተሰኸርቱማ። የተዛወራኒ፣ የተዛወራኒ። የንሰሂሩ፣ የንሰሂሩ። እንተዘዐተ፣ እንተዘዐተ። ኸዋትል፣ ኸዋትል። ዩታኺሙ፣ ዩታኺሙ። ተሳአልቱም፣ ተሳአልቱም። ኸይመታ፣ ኸየመታ፣ ኸየመታ። የተሳገራኒ፣ የተሳገራኒ። ዘመመት። ተንዓሲሙነ፣ ተንዓሲሙነ። ነረዝነን፣ ነረዝነን። ተኻጠብቱም፣ ተኻጠብታ፣ ተኻጠብታ። የተቀሰሱ፣ የተቀሰሱ። ዘሀውቱም፣ ዘሀውቱም። ዘውመልቱማ፣ ዘውመልቱማ። የግዚላኒ፣ የግዚላኒ፣ የግዚላኒ። የስጠቢሩነ፣ የስጠቢሩነ። ወወዘንቱም፣ ወወዘንቱም። ተሳረኽቱም፣ ተሳረኽቱም፣ ተሳረኽቱማ። የኽለስናኒ፣ የኽለስናኒ። የተኻለጡ፣ የተኻለጡ። يتخالطا. تختتنون. تختتنون. اكتنزتا. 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 بخلن. بخلن. تستصوبان. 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 اصبرا. اصبرا. يتخاطأ. يتخاطأ. تناءيت. تناءيت. تفتخر. تفتخر. يتزعزع. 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 يتزعزعان. تخالصين. تخالصين. تنابزنان. تنابزنان. تتخابثا. تتخابثا. تتناقصون. تتناقصون. تزعقنان. تزعقنان. تتخشنا. تتخشنا. تتخوفان. تتخوفان. تنتسخان. تنتسخنان. أذكينان. أذكينان. تتصبنين. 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 تزاوران. تزاوران. بارزتا. بارزتا. خصوصية. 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 يتناقصان. يتناقصان. تلطخنان. تلطخنان. صلصلان. صلصلنان. تتلاصقان. تتلاصقان. يتمخطون. يتمخطون، يتمخطون. يستنصر، يستنصر. استنزفتن، استنزفتن. يترسخنان، يترسخنان. تعكزتما، تعكزتما. تعكزتما. متخثر، متخثر. تباصرون، تباصرون. يرتكزنان، ترتكزنان. ترتكزنان. تخالطين، تخالطين. يخاتون، يخاتنون، يخاتنون. فبتلقاء، فبتلقاء كما. اختزنان، اختزنان. يزينان، يزينان، يزينان. ንቕጽል ኣለና። استنسخن، استنسخن، استنسخن. يخولا، يخولا. يفتخر، يفتخر. خرشفت، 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 خرشفت. صارفن، صارفن. مقاصف، مقاصف. تفاصلين، تفاصلين. تزفتون، تزفتون. صوبنت، صوبنت. تشلخ، تشلخ. تخاتلين، تخاتلين. يخوصصون، يخوصصون. يتنزلون، يتنزلون. تخالفين، تخالفين. ፊና፣ ተኽታሊና፣ ተኽታሊና። تركز، تركز، تركزت ማሱ፣ ማሱ፣ እስመኽናን፣ እስመኽናኒ፣ ረበዚ፣ ረበዚ፣ ተዛዕዛዕቱና፣ ቱላዕቱና፣ انتهزتما، انتهزتما، ነውር፣ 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 ተተኸልኸሊና፣ ተተኸልኸሊና፣ የኽዘርናኒ፣ የኽዘርናኒ፣ يميزنان، يميزنان، تستنصرنان، تستنصرنان، تختانا، تختانا، انخروا، انخروا، نتناصى، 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 استيفاء، استيفاء، يوزوزان، يوزوزنان، انتزعتن، انتزعتن، يقصفنان، يقصفنان، تتخبطان، تزرزرزنان، نماص، نماص، تخلقن، تخلقن، تتخاطرون، تتخاطرون، تلفزنان، ارتكزتن، ارتكزتن، تستلزمان، تستلزمان، يختلقان، يختلقان، ناصبتا، ناصبتا، تنخرقان، تنخرقان، تزخرفين، تزخرفين، تخشوشن، تخشوشن، يتصنفون، يتصنفون، ተኻሲምናኒ። ተኻሲምናኒ። የንሰሪዕናኒ። የንሰሪዕናኒ። ኣስበብናኒ። ኣስበብናኒ። ተኻትሉ። ተኻትሉ። እኽተተኑ። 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 ሰወልቱም። ሰወልቱም። ተሰኽባኒ። ተስኸብናኒ። ተስኸብናኒ። ተኸሰርቱም። ተኸሰርቱማ። ይሳኺባ። ይሳኺባ። እንሳቡ። እንሳቡ። እንቀሰፉ። እንቀሰፉ። እስተስኸሩ። እስተስኸሩ። የተፈሰኻኒ። የተፈሰኻኒ። ተስተኺብናኒ። ተስተኺብናኒ። እኽተረቐታ። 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 ተተዘኽረፋ። ተተዘኽረፋ። የንሳዕና። የንሳዕና። እስተውሰፈታ። እስተውሰፈታ። ኸምሲንያት። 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 እኽለውለቕና። እኽለውለቕና። እስተኸክና። እስተኸክና። ዩኺናኒ። ዩኺናኒ። ተሃዝብሪና። ተሃዝብሪና። الخمسون. الخمسون. ተዛብርናኒ። ተዝዋርናኒ። السلام عليكم ورحمة الله وبركاته. الفصل الثاني من شروط الدعاء وآدابه. ሕጂ ካልኣይ ክፍል ንኣቱ ኣለና። الفصل الثاني من شروط الدعاء. ሽሩጥ ዱዓ ኮንዲሽን ኣለዎ ወይ እንታይ ንብሎ ሽሩጥ ኮንዲሽን ወይ ሽሩጥ ድማ ቅድመ ኩነት ብልዎ። ቅድመ ኩነት፣ ቅድመ ኩነት ማለት ሲ ቅድሚ ሓደ ነገር ክትገብሮ ዝግባኣካ ማለት። ኣይዋ፣ ሽሩጥ ኣለዎ። ሽሩጥ ወኣዳብ። ሽሩጥ ወኣዳብ፣ ኣዳብ ማለት ከም ኣዳብ እሕትራም ዘለዎ። ሕግታት ክኸውን ይኽእል ሽሩጥ ወላ ላ? ያ፣ ከማን ንኸውን ማለት ስቕ ኢልካ ኣይትኣትዎ ንኻ፣ ሸርጥ፣ ኮንዲሽን። ኮንዲሽን፣ ቅድሚ ኩነት ዝብሎ ብትግርኛ። እዚ ክትገብር ኣለካ፣ እዚ ክትረክብ። እወ፣ ቅድሚ ኩነት ከምዚ ያኒ ቅድሚ ሓደ ነገር ምግባርካሲ ትገብሮ ጉዳያት፣ ነገራት። ያ። ወትፈደሎ። ሕጂ ምን ሽሩጥ ዱዓ ወኣዳቡ። ኣዳብ ድማ እቲ እሕትራም ናይ ዱዓ። ዱዓ ስቕ ኢልካ ኣይትገብሮን ኢኻ፣ ኣዳብ ኣለዎ። ኣዳብ ድማ ታሹ ማለት እዩ። ኣደብ ያኒ ስነ ስርዓት ማለት። ስነ ስርዓት፣ ኣይዋ። እወ፣ እሕትራም ድማ ክብረት። ኣይዋ፣ ሕጂ ሽሩጥ ዱዓ ወኣዳቡ፣ ስነ ስርዓት ናይ ኣዳብ ወቅድሚ ኩነት ናይ ዱዓ እንታይ እዩ? ምን ሽሩጥ ዱዓ ብለና ኣሎ። ካብ ሽሩጥ ናይ ዱዓ ሓደ التوحيد والإخلاص فيه። ተውሒድ ወልእኽላስ ፊህ፣ ክልተ ሂቦምና ኣሎ። ዋ ማለት ኤንድ ማለት እዩ። ሕጂ ተውሒድ ነቲ ዱዓ ትገብር ላዝም ንረቢ ጥራይ፣ ተውሒድ ንሓደ ጥራይ፣ ንረቢ ዓለሚን ጥራይ ኢኻ ዱዓ ትገብር፣ ትሓት ዱዓ። ወልእኽላስ ፊህ ድማ ሲንሲሪቲ ማለት ስቕ ኢልካ እንተገይርለይ ይግበረለይ፣ እንተዘይገበረለይ ደኺመ ኣነ ገለ ኢልካ ኣይትኮንካን ትገብር ዱዓ። ዱዓ ያኒ እኽላስ የድሊ። ንረቢ ዓለሚን ጥራይ ክኸውን ኣሎ። التوحيد والإخلاص فيه። እኽላስ ድማ ብትግርኛ እንታይ ንብላ? ምን ሽሙ ክኸውን ኣሎ፣ ልቦናዊ፣ ካብ ዓሚቕ ልብኻ ዝወፀ። ዝወፀ። ከምኡ እዩ ዝኸውን ዘሎ ምስለኒ፣ ወይ ድማ ብልብኻ ትገብሮ ነገራት ማለት። ኣይዋ። ሕጂ ቃለ ተዓላ፣ ንሱ ፕሩፍ ይህበና ኣሎ። ነዚ ዘረብኡ እንታይ ይብለና ኣሎ? ረቢ እንታይ ኢሉ ኣብ ሱረት ዙሙር ኣያ 14፣ 15፣ ሱረት ዙሙር ትሕቲ ያሲን ዘላ፣ ያሲን ሳድ ዳሕራይ ሱረት ዙሙር ዘላ ይብል ረቢ ልዓለሚን፣ ቃለ ተዓላ قل الله أعبد مخلصا له ديني فاعبدوا ما شئتم من دونه። እዚኣ ኣያ ንምንታይ ወሪዳ? ከምዚ threatening፣ ተህዲድ፣ at the same time ድማ በራኣ፣ ኣነሲ ምሳኹም የለኹን፣ ኣነ ንስኹም ትገብርዎ ዘለኹም ኣነ ፓርት ናቱ ኣይኮንኩን ዝብል ናይ በራኣ ማለት ነፍስኻ ምውፃእ ካብቲ ሽርክ ማለት እዩ። ብከምኡ ዝወረደት ኣያ። ሕጂ ንረሱል እንታይ ኢልዎ? ቁል በል ያ መሓመድ፣ ኣላህ ኣዕቡዱ፣ ማዕናህ ኣዕቡዱ ላህ፣ ኣነ ንረቢ እየ ዒባዳ ዝገብር፣ ሙኽሊሰን፣ ንህለ እኽላስ ድማ ካብ ልበይ፣ ለሁ ዲኒ፣ እቲ ዲን ናተይሲ፣ እቲ ዒባዳ ናተይ ንረቢ ልዓለሚን ጥራይ እዩ። ፈዕቡዱ፣ ንስኹም ግን እንተ ደኣ ዝኾነ ዓይነት ትሕውሱ ደሊኹም፣ ፈዕቡዱ ማ ሽእቱም፣ ድላይኩም ካብ ብጀካ ረቢ እንተ ደኣ ካልእ ክንገብር ኢና ኢልኩም፣ ኣዕቡዱ ማ ሽእቱም ምን ዱኒ፣ ኣነ ግን ምሳኹም ኣብዚ የለኹን፣ ኣነ ንረቢ ጥራይ እየ። ሕጂ እቲ እኽላስ ወተውሒድ ንረቢ ልዓለሚን ክኸውን ኣለዎ። እዚኣ ኣያ እንታይ ሽሙ ዝወረደት እያ። قل الله أعبد مخلصا له ديني فاعبدوا ما شئتم من دونه قل إن الخاسرين الذين خسروا أنفسهم وأهليهم يوم القيامة ألا ذلك هو الخسران المبين ይብል። እቲ ዝዓበየ ክሳራ ኣብ ሰብ ኣብ የውም ኣልቅያማ ነቲ ስድራኻ ወይ ነቲ ትፈትዎ ዝነበርካ ሰብ ኣይትረኽቦን ኢኻ እንተ ደኣ ሙሽሪክ ኮይንካ ወይ ድማ ዓሲ ኮይንካ። ማለት ጀሃነም ዝኣተወ ሰብ ሲ ኣይራኸብን እዩ። ናይ ጀና ሰብ እዮም ጥራይ ዝራኸቡ። ሕጂ ረቢ እንታይ ይብል? إن الخاسرين الذين خسروا أنفسهم፣ እቲኦም ናይ ብሓቂ ከሳራ ዝኣተዉ ሰባት መን እዮም? እቲኦም ነፍሶም ወስድሮኦም ዝኸሰሩ። ኻላስ ምርኻብ የለን ኒሃይ። ፈዚ ዝዓበየ ክሳራ ንሱ እዩ ይብል። እዚ ሕጂ ተውሒድ ወልእኽላስ፣ ኣዕቡዱ ላህ ሙኽሊሰን ለሁ ዲን፣ ጥራይ ንረቢ። ንስኹም ግን ካልእ እንተ ደኣ ትሕውሱ ደሊኹም፣ ፈዕቡዱ ማ ሽእቱም ምን ዱኒ። እዚኣ ኣያ ንምንታይ ወሪዳ ኢሎማ? ንተህዲድ ወልበራኣ። በራኣ ማለት ነፍሰይ እየ ዘውፅእ ካብዚ ንስኹም ትገብርዎ ዘለኹም ሽርክ፣ ምሳኹም የለኹን። ሕጂ እንሀለ ሽሩጥ ኣዱዓ ኣተውሒድ ወልእኽላስ ሓደ። ዳሕራይ ካልእ ድማ፣ ካልእ ደሊል ድማ ወይ ካልእ ፕሩፍ የምፅእ ኣሎ ካብ ሱረት ኣራዕድ። ሱረት ኣራዕድ ካብኡ ድማ እንታይ ይብል ኣሎ? ኣያ 14፣ له دعوة الحق والذين يدعون من دونه لا يستجيبون لهم بشيء إلا كباسط كفيه إلى الماء ليبلغ فاه وما هو ببالغه وما دعاء الكافرين إلا في ضلال። እዚኣ ፅብቕቲ እንታይ ሽሙ ለሁ ነቲ ወዲ ሰብ፣ ኣይ ለሁ ማለት ልልእንሳን ዳዕወት ልሓቅ። ወዲ ሰብ ዳዕዋ እንተ ደኣ ክገብር ኮይኑ ዳዕዋ ናይ ብሓቂ ዳዕዋ ንረቢ ልዓለሚን ዝገብሮ ዳዕዋ እዩ እቲ ዳዕዋ ናይ ብሓቂ። ወለዚነ እዚኦም ብጀካ እቲ ረቢ ልዓለሚን ዝገብር ሰብ ንካልእ ሰብ ዳዕዋ ዝገብር ወይ ዱዓ ዝገብር፣ የድዑነ ሚን ዱኒሂ፣ ሚን ዱኒሂ ብጀካ ረቢ ልዓለሚን፣ ላ የስተጂቡነ ለሁም መልሲ ይረኽቡን እዮም፣ መልሲ ዝህቦም የለን ነቲ ዳዕዋ ናቶም። ላ የስተጂቡነ ለሁም ብሸይ። እንታይ ደኣ ሕጂ ካ ማለት ከም ማለት ማለት ሕጂ ኤግዛምፕል ህበና ኣሎ። እቲ ዱዓ ናቶም ከም ምንታይ ኢሉ? ከባሲጢ ከፈይሂ ኢለል ማእ፣ ከም ሓደ ክልተ ኢዱ ማይ ክሰቲ ክልተ ኢዱ ዝኸፈተ። እቲ ማይ ኣብ ኢዱ ይኸይድ እዩ፣ ግን ይበፅሖ ዶ ብኣፉ? ኣይበፅሕን ኢላ። ነቲ ኢዱ ኣይሓዘን ማይ። ባሲጢ ከፈይሂ ኢለል ማእ። እቲ ዱዓ ናቱ ሲ ቨይን እንታይ ሽሙ? ሕጂ ባሲጢ ከፈይሂ ኢለል ማእ ሊየብሉቀ ፋሁ። ባስጥ ማለት ኢዱ ዝኸፈተ፣ ከፍ እቲ ክልተ ኢድ ማለት እዩ። ከፈይህ ክልተ ኢድ። ኢለል ማእ ኣብቲ ኢዱ ክልተ ኢዱ ኣብ ማይ ዝኸፈተ፣ ሊየብሉቀ ፋሁ ኣብ ኣፉ እቲ ማይ ሲ ኣብ ኣፉ ክበፅሕ ክልተ ኢዱ ዝኸፈተ ሰብ፣ ወማ ሁወ ቢባልغህ እቲ ማይ ኣብ ኣፉ ይበፅሕን እዩ። ለኣኑ ከምዚ ኢዱ ኣሊኽዎ እዩ ዘሎ ማለት እዩ፣ ስቕ ኢሉ ኣብቲ ማይ። እወ ኣሊኽዎ እዩ ዘሎ እምበር ኣብ ኣፉ ዋላ ፀሚኡ እንከሎ ኣብ ኣፉ ማይ ኣይበፅሕን እዩ ዘሎ። ከምኡ ዓይነት እዩ እቲ ንረቢ ልዓለሚን ዱዓ ዘይገብር ሰብሲ ኮንቶ እዩ እቲ ዱዓ ናቱ፣ እቲ ሓረካ ናቱ። ኢድካ ከፊትካ ዝበፅሓካ ማይ የለን ኣብ ኣፍካ። ከምኡ ማለት እዩ ድማ ዱዓ ጌርካ ዝበፅሐ ቦታ የለን። ረቢ ልዓለሚን ምስላ ይህበና ኣሎ። ኢላ ከባሲጢ ከፈይህ ኢለል ማኢ ሊየብሉቀ ፋሁ። ፋህ ማለት ኣፍ ማለት እዩ። የብሉቅ ይበፅሕ። ወማ ሁወ ቢባልغህ ኣይበፅሕን እዩ ድማ ይብላ ኣሎ። ወማ ዱዓኡ ልካፊሪነ ዱዓ ናይ ሙሽሪኪን ንረቢ ሶሽየት ዝገበሩ ወይ ንረቢ ዘይኣምኑ ሰብ ኢላ ፊ ደላል ኮንቱ እዩ። ማ ፊ ፋኢዳ ወላ ዝኾነ ዱዓ ገይሮም። ሕጂ እቲ ሸርጥ ሽሩጥ ዱዓ እንታይ እዩ? ቅቡል ክኸውን ተውሒድ ሊላህ ንረቢ ልዓለሚን ክትገብር ኣለካ። ካልኣይ ሸርጥ ድማ እንተ ደኣ ክንኣቱ ኮይና ካልእ ሸርጥ ምንሃ ኣን የኩነ ልመጥዓሙ ወልመሽረቡ ወልመልበሱ ሓላለን። ካልእ ድማ ዱዓ ቅቡል ንክኸውን ቀዳማይ ነገር እክላስ ንረቢ ልዓለሚን፣ ያኒ ንረቢ ጥራይ ዱዓ ምግባር። ካልእ ድማ እቲ ትበልዖ፣ እቲ ንበልዖ ኣን የኩነ ልመጥዓም፣ ልመጥዓም ማለት ካብ ጣዓም ማለት እዩ። መጥዓም እቲ ዝብላዕ ነገር፣ ወልመሽረብ እቲ ዝስተ ነገር፣ ወልመልበስ እቲ ንክደኖ ነገር ኩሉ ካብ ሓላል ዝመፀ ክኸውን ኣለዎ። እቲ ዱዓ ቅቡል ንክኸውን። እንተ ደኣ ዝኾነ ነገር ሓራም ዝኣተዎ ነገር እንተሎ እሞ ዱዓ ትገይሩ፣ እዚ ዱዓ ሳክት እዩ። ከምቲ ምስላ ዝሃበናላ፣ ያኒ ኢዱ ዝኸፈተ ማይ ክሰቲ፣ ከምኡ ዓይነት ምስላ። ሕጂ ዘከረ እቲ ምሳሌ፣ ሕጂ ነዚ ደሊል እንታይ ይበና ኣሎ ወይ ፕሩፍ ነዚ ዘረባ ናቱ፣ ዘከረ ነቢዩ ሰለላሁ ዐለይሂ ወሰለም ኣረጁላ፣ ረሱል ሰለላሁ ዐለይሂ ወሰለም ብዛዕባ ሓደ ሰብኣይ ተዛሪቡ ኢሉ፣ ሰብኣይ ኢሉ ዩጢሉ ሰፈረ፣ ብዙሕ መገሻ ገብር፣ ማለት ይንቀሳቀስ፣ የማን ፀጋም ይፃፋዕ፣ ዩጢሉ ሰፈር፣ ኣሽዓሰ፣ ጨጉሩ እንታይ ሽሙ፣ ኣሽዓስ ማለት ብደሮናን ብገለን ጨጉሩ ፅቡቅ ኮምብ ዘይተገብረ ወይ ዘይተመሸጠ፣ ከምዚ ታዕባን ዝኾነ ፀጉሪ ዘለዎ፣ ወኣቅበር፣ ደሮና ብደሮና ዝኾነ ሰብ። ሕጂ እዚ እንታይ እዩ? ላዕልን ታሕትን ዝብል እዩ፣ ዝጓየ እዩ ማለት። ንምንታይ እዩ ከምዚ ዝብል ዘሎ ረሱል? ዩጢሉ ሰፈር፣ ኣሽዓስ፣ ኣቅበር እንታይ ማለት እዩ? ብዙሕ ዝኸይድ፣ ጨጉሩ ወስኻን ዝኾነ፣ ኣቅበር ድማ ብደሮና እንታይ ሽሙ ዝኾነ እንታይ ማለት እዩ? ሕጂ ብዙሕ ዝሰርሕ ማለት እዩ። እዚታት ግን ምስዚ ኩሉ እንዳሰርሐ የሙዱ የደይህ ኢለ ሰማእ፣ ኢዱ ደኺሙ፣ ኸላስ ተፃፊዑ ገለ ደኺሙ እንከሎ ያ ረብ ያ ረብ ያ ረብ ይብል። ያኒ እንዳ ታዕባን እንከሎ ማለት እዩ። ሕጂ ዩጢሉ ሰፈር ኣሽዓስ ኣቅበር እንታይ ማለት እዩ? ያኒ ዝሰርሕ ሃርድ ወርከር እዩ፣ ግን at the same time ኢዱ ያ ኣላህ ያ ኣላህ ይብል። ሕጂ ያ ረብ ያ ረብ፣ የሙድ የደይህ፣ ኢዱ ንላዕሊ ገይሩ፣ ኢለ ሰማእ፣ ኣብ ሰማይ ኢዱ ዊጥ ኣቢሉ ያ ረብ ያ ረብ ይብል። ሕጂ ረሱል እንታይ ይብል ኣሎ? ወመጥዓሙሁ ሓራም፣ እቲ ብልዒ ናቱ ካብ ሓራም። እዚ ኩሉ ሓዊሱ እንዳሰርሐ እንዳሃለኸ ግን መጥዓሙ ሓራም ኣለዎ። ወመሽረቡ ሓራም፣ ሓራም ድማ ካብ መስተ ዝሰትዮ ነገር ሓራም ዝተሓወሶ። ወመልበሱ ሓራም፣ እቲ ዝኽደኖ ድማ ብሓራም። ወቁዝየ ብልሓራም፣ እቲ ነፍሱ ድማ ካብ ሓራም እተሰርሐ። ማለት እቲ ስጋ ኮይኑ ዋላ እቲ ዓፅሚ ኮይኑ ካብ ሓራም ዝኣተዎ ነገር። وغذي بالحرام፣ غذي ካብ غذاء ማለት እዩ። غذاء ማለት ኒትሪሽን፣ ኒትሪሽን ካብ ሓራም ዝተሰርሐነት። ሕጂ ረሱል እንታይ ይብል? فأنى يستجاب لذلك፣ ከመይ ገይሩ እዩ ነዚ ከምዚ ዓይነት ሰብሲ ረቢ ዱዓ ናቱ ክቕበል? የለን ማለት እዩ። ብሓፂሩ እቲ ገንዘቡ እዩ ካብ ሓራም ዘምፅኦ ማለት እዩ። ሽዑ ብኡ ገይሩ ኩሉ ይበልዕ፣ ሰቲ፣ ምገብ። ይሰቲ፣ እያ፣ بالضبط። ኣይዋ። ሕጂ ክልተ ኮንዲሽን ወይ ክልተ ሸርጥ ሂቡና። ሓደ እክላስ ንረብል ዓለሚን ክኸውን ኣለዎ፣ ካልእ ዘይተሓወሶ ድማ ብእክላስ ክኸውን ኣሎ፣ ካልእ ድማ ሓራም ዘይኣተዎ ነገር ክኸውን ኣለዎ እቲ ዱዓ ዝገብር ሰብ። ወይ ድማ እቲ ደሞዙ ብሓላል እንዳምፅኦ እንከሎሲ ኣብ ምግቢ ዘይጥንቀቕ ስቕ ኢሉ ያኒ ገለመለ ዘለዎ ገለ እዚ ሕጂ ኩሉ ከምዚ ትብሎ ዘለካ ኩሉ ዘጠቃልል እዩ። ወይ እቲ ገንዘቡ ካብ ሓራም ዝመፅእ ክኸውን፣ ወይ ድማ ከም ዝበልካዮ ሸለል ዝብል ዝኾነ ሓራም ክበልዕ። ብሕልፊ ኣብዚ መንሽሙ ዘሎ ኣብዚ ወፃእ ዓዲ እስላም ዘይቕመጥ ሰብ እቲ ምግቢ የእትውሉ ንሓላል ዘይኮነ ነገራት ከም ሓሸማ ዓይነት፣ ከም መስተ ዓይነት፣ ግን ኣይነግሩኻን እዮም እንታይ ከም ምዃኑ ክትፈልጦ ኣለካ ባዕልኻ። እወ፣ ግን ሞር ድማ እቲ ንሱ ካብ ሓራም ዘምፅኦ ነገር ኣይኹን ማለት ሕጂ ካብ መስተ፣ ካብ ጋምብሊንግ፣ ካብ ዝኾነ ሕማቕ ነገራት ምሽ ኣለዉ። ሕጂ ገሊኦም ክንደይ ኣለዉ ሰባት ና ንፈልጦም፣ ኣቡ ዓብደላ ባዕልኻ ትፈልጦም፣ ኣብ ፊሊ ናይት ክላብ ከፊቶም ገለ ከፊቶም ካብኡ ገንዘብ ምስ ገበሩ መስጂድ ከስርሕ ደልየ ገለ ብለካ ወይ ገለ ክገብር ደልየ ብለካ። ብዙሕ ዓይነት ከምኡ ዝተጓነፈና ወይ ዝሰማዕና ስቶሪ ኣሎ። ሕጂ ሲ ረብል ዓለሚን ዋላ ትንኣስ ዋላ ትብዝሓት ካብቲ ሓላል ዝመፀ ፒዩር እዩ ዝደሊ እምበር ያኒ ሙሕታጅ ኣይኮነን ረቢ። ላኪን ማለት ኩሉ ካብ ሙሕታጅ ማለት ከዓ ዘድልዮ ካባና ዘድልዮ ካባና ኣይኮነን። ዓቢ ፋይቭ ስታርስ ዝኾነ መስጂድ ስለ ዝገበርና ኣይኮነን እቲ እክላስ ወይ ጀና ንኣትዎ። ዋላ በቲኣ ንእሽትለይ መስጂድ ትገብራ እክላስ እንተለዎ ንሱ እዩ ረቢ ዝደሊ። ኣይዋ፣ ባረከላሁ ፊክ። ወያክ ያ ሲዲ። ሕጂ እዚ ሸርጥ ናይ ዱዓ ጌርና ኢና። ድሕሪኡ ግን ኣዳብ ናይ ዱዓ ክንኣቱ ኢና። ሕጂ ምን ኣዳብ ዱዓ፣ ሕጂ እቲ ክልተ ነገራት ሂቡና ነይሩ እቲ ፈስል ሳኒ። ቀዳማይ ነገር ሽሩጥ ዱዓ። ሽሩጥ ዱዓ ኢልና እቲ እንታይ ኢልና ነርና ብትግርኛ? ቅድሚ ኩነት። ቅድሚ ኩነት፣ እወ። ቅድሚ ኩነት ሓደ ክልተ ነገር እዩ ተወዲኡ። ናይ ሓላል ክኸውን ኣለዎ እቲ ምግብና፣ ንእክላስ ድማ ንረብል ዓለሚን ጥራይ እቲ ዱዓ ክኸውን ኣለዎ። ሕጂ ካብቲ ኣዳብ ዱዓ ድማ እቲ ኣዳብ እንታይ ኢልና ነርና? ኣዳብ ድማ ስነ ስርዓት። ስነ ስርዓት ናይ ዱዓ ድማ ኣን የፍተትሐ፣ ዝኾነ ሰብ ማለት እዩ፣ ክጅምር እንከሎ። እፍትታሕ ማለት ምጅማር እዩ። ያኒ እፍትታሕ ማለት ዝኾነ ነገር ክትጅምር እንከለካ ፈታሐ ቢከዛ። ወይ መእተዊ። መእተዊ። ኣን ይፍተታሐ ዱዓ፣ እቲ ዱዓ ክጅመር ኣለዎ ብል ንዝኾነ ሰብ ማለት እዩ። ኣን ይፍተታሐ ኣዱዓኡ ቢሓምድላሂ ወሰናኢ ዓለይህ። ዱዓ ከይጀመርና እቲ ቀዳማይ ዱዓ ከይጀመርና ብምንታይ ክንጅምር ኣለና? ኣልሓምዱሊላህ ንረቢ ክንብል፣ ወንረቢ ድማ ሰናእ ማለት ምምጓስ ወይ ፅቡቅ፣ ሰናእ ዓለይህ ረብል ዓለሚን። ሓምድላህ፣ ኣልሓምዱሊላህ ንስኻ ዝገበርካልና ገለ ክንብል። ሰናእ ዓለይህ ድማ ኣንተ ኣላሁ ኣልዋሒድ ኣልኣሓድ ኣልፈርድ ኣሰመድ፣ ንስኻ ኢኻ፣ ንስኻ ገለ ኢልካ ንረቢ ምምጓስ፣ ሰናእ ዓለይህ። ዳሕራይ ሕጂ ክንደይ ነገራት ሂቡና ኣሎ? ሓምድላህ ወሰናእ ዓለይህ ወሰላቱ ወሰላም ዓለ ነቢ። ሰለስተ ነገራት እቲ ኣዳብ ናይ ዱዓ፣ ዱዓ ከይጀመርና። ቀዳማይ ነገር ንብል ኣላሁመ ለከል ሓምድ፣ ለከል ሓምድ ሓምደን ከሲረን ጠይበን ሙባረከን ፊህ፣ ሓምድ ትገብር። ዳሕራይ ሰናእ ዓለይህ፣ ዳሕራይ ሰናእ ዓለይህ ንረቢ ተምጉሶ። መሰለን ትብል ንስኻ ኢኻ ኣንተ ኣልዋሒድ ኣልኣሓድ ኣንተ ኣልፈርዱ ሰመድ ኣለዚ ለም የሊድ ወለም ይውለድ ኣንተ ኣልኣወሉ ወልኣኺሩ ወዛሂሩ ወልባጢን፣ እቲ ኩሉ እቲ ኣስማ ኣላህ ኣልሑስና ረቢ ባዕሉ ነፍሱ ዝበሎ ብኡ ሓደ ክልተ ኢልካ ትጅምር። መሰለን ናይ መቕፍራ እንተደሊኻ ያ ራሕማን ያ ራሒም ያ ገለ ትብል በቲ ትሓቶ ዘለኻ። ዝኾነ ናይ መሰለን ኣላሁመ ኣሽፊ ገለ ክትብል እንተደሊኻ ኣላሁመ ኣንተ ሻፊ ላ ሽፋኣ ገለ በቲ ትደልዮ ነገር ዓይነት ዱዓ ኣስማ ኣላህ ትሓትት ማለት እዩ። ምስኡ ዝወሃሃድ፣ ምስቲ ዱዓ ናትካ ዝወሃሃድ ካብቲ ናይ ኣስማ ኣላህ ኣልሑስና ሰናእ ትገብር። ዳሕራይ الصلاة والسلام። ድሕሪኡ ድማ እንታይ ትብል? اللهم صل على سيدنا محمد وعلى آل سيدنا محمد كما صليت። ዳሕራይ ከምኡ ኢልካ ድሕሪኡ ብዱዓ ትኣቱ። ድሕሪኡ ትብል ኣው ኣላህ ገለ ሃበኒ፣ ኣላህ ገለ ደልየ፣ ገለ ገለ ሽዑ ትብል። ግን እቲ ኣዳብ ናቱ እዚታት ቅድሚ ዱዓ ክጅመር ኣለዎ። ዳሕራይ ድማ ويختتم بذلك፣ ብኡ ድማ ብከምኡ ድማ ትድምድሞ እቲ ዱዓ። ዳሕራይ ከምቲ ዝጀመርካዮ ድማ ብሰላት ነቢ ዓለ ነቢ ትድምድሞ። እዚ ካብ ኣዳብ ኣዱዓ እዩ። ሕጂ እንታይ ይብል ኣሎ እዚ? سمع النبي صلى الله عليه وسلم رجلا يدعو في صلاته። ሓደ ዱዓ ገብር ነይሩ፣ ረሱል ሰሚዕዎ። ላኪን ዱዓ ምስ ጀመረ فلم يصل على النبي፣ ኣይጀመረን፣ اللهم صل على سيدنا محمد ኣይበለን ዱዓ ክጅምር እንከሎ። فقال النبي صلى الله عليه وسلم፣ ረሱል እንታይ ኢልዎ? عجل هذا، عجل هذا፣ እዚ ሰብኣይሲ ቀልጢፉ ነቲ ዱዓ ብቕልጡፍ ደልዮ ኣሎ። ተሃዊኹ። ተሃዊኹ። عجل هذا ኢልዎ። ثم دعاه ኢልዎ። دعاه ማለት ፀዊዕዎ እንታይ ኢልዎ? فقال له أو لغيره፣ ንዕኡ ወላ ንኻልእ ዝኸውን ማዕዳ ማለት እዩ። إذا صلى أحدكم فليبدأ بتحميد الله والثناء። ሰላት ምስ ገበርኩም ኣወለን ኣልሓምዱሊላህ በሉ፣ ዳሕራይ ድማ ሰና ማለት ንረቢ ምጎሱ፣ ያኒ ብፅቡቕ እንታይ ሽሙ ኣልዕልዎ በቲ ኣስማእ ናቱ፣ بتحميد الله والثناء عليه። ثم ኢሉ ዳሕራይ ኢሉ ረሱል صلى الله عليه وسلم ثم ليصل على النبي። ድሕሪ እዚ፣ ድሕሪ ኣልሓምዱሊላህ ምባልካ፣ ድሕሪ ድማ ኣላህ أنت الواحد الأحد ዝኾነ እቲ ረቢ ዝፈትዎ ኣስማት ናቱ ፀዊዕካ፣ ድሕሪኡ ሰላት اللهم صل على النبي ትብል። ثم ኢሉ ድሕሪኡ ድማ ليدع بعد ما شاء፣ ድሕሪኡ ከም ዝደለየ ዱዓ ይግበር። እዚ ረሱል صلى الله عليه وسلم ነቲ ሓደ ቀልጢፉ ዝኣተወ፣ ቀልጢፉ ተሃዊኹ ገለ ዝብሎ። وقال عليه الصلاة والسلام لمن حمد الله وصلى عليه። ካልእ ድማ ሓደ ኣልሓምዱሊላህ ኢሉ ሰላት ዓለ ነቢ ዝበለ እንታይ ኢልዎ ረሱል? أيها المصلي ኢልዎ፣ ኣንታ ትሰግድ ዘለኻ ሰብ ادع تجب፣ ዱዓ ግበር ሕጂ፣ ኸላስ እቲ ዱዓ ናትካ ክቕበል እዩ፣ ለኣኑ እቲ ኣገባብ ጌርካ ኢኻ ኢሉ። ادع تجب፣ መልሲ ክትረክብ ኢኻ ኢሉ ነቲ ብኣገባብ ዝገበረ ዱዓ። I think